ሰላም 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 ኣሕዋት፣ ተስፎም እየ ምሳኹም ዘለኹ። እንኳዕ ብደሓን ናብ እቲ ጠቓሚ ሜድያ መጻኹም። ሓደስቲ እንተ ደኣ ኾይንኩም ሕጂ ሕጂ ሳብስክራይብ ክትገብሩ፣ ነቲ ዝመጽእ ሓድሽ ቪድዮታት ቀጻሊ ነውጽኦ ተኻፈልቲ ናቱ ክትኮኑ ብኽብሪ ይዕድመኩም። ነቶም ኣባላት ናይ ስድራ ናይዚ ቻነል ዝኾንኩም ከኣ እንኳዕ ብደሓን መጻኹም። ሼር፣ ላይክ፣ ኮመንት ምግባር ከኣ ኣይንረስዕ ክብለኩም ይፈቱ። እምበኣር ናብታ ኣርእስተይ ክኣቱ፣ ብዛዕባ ጻህያይን ናይ ሓቂ ዘርእን እየ ክዛረብ ደልየ። ይገርመካ እዩ፣ ኩሉ ግዜ ሓደ ሰብ እዩ ክዛረብ ሰሚዐዮ፣ ካብኣ ተበጊሰ ሓሳባተይ ዝያዳ ክሳይ ዝገብር ዘለኹ፣ ዘማዕብላ ዘለኹ እዚ ሓሳባት ማለት እዩ። ጻህያይሲ ኩሉ ግዜ ምክንኻን ኣየድልዮን እዩ። ብቐሊሉ ባዕሉ ይበቁል፣ ብቐሊሉ ይዓቢ፣ ብቐሊሉ ይባዛሕ፣ ብቐሊሉ ነቲ ሓቀኛ ዘርኢ ከኣ እንታይ ይገብሮ? ይዕብልሎን ናብ ፍረ ከም ዘይበጽሕን ከኣ ይገብሮ። እቲ ሓቀኛ ዘርኢ ግና እቲ ፍረ ዝህበካ፣ እቲ ንስኻ ትጥቀመሉ ንዓኻ ዝጠቕመካ ዘበለ ግና እንታይ እዩ? ብዙሕ ምክንኻን ይሓተካ። ካብ ምዝራእ፣ ቅድሚ ምዝራእ ጀሚርካ ነቲ መሬት ክትጉልጉሎ፣ ክትሓርሶ፣ ከተፍኩሶ፣ ድኹዒ ክትገብረሉ፣ ሽዑ ነቲ ዘርኢ ክትዘርኦ ባዕልኻ ማለት እዩ ኬድካ። ምስ ዘራእኻዮ ከኣኒ ማይ ክረክብ፣ ጸሓይ ክረክብ፣ ጠሊ ክረክብ፣ ጠሊ ረኺቡ፣ ማይ ረኺቡ፣ ጸሓይ ረኺቡ ከኣ ምስ በቖለ ከኣ ምክንኻን የድልዮ። ምጽህያይ፣ ምኹስኳስ፣ ምጉልጓል፣ ምሕላው፣ ካብ ዝተፈላለዩ ነገራት ማለት እዩ። እቲ ጻህያይ እንተሪኢኹሞ ግን ብኣንጻሩ እንታይ እዩ? ዝኾነ ኣተንሽን፣ ዝኾነ ኣቓልቦ ክትህቦ የድልየካ ንጻህያይ፣ ነቲ ዘይጠቅም ነገር ማለት እዩ። በቃ፣ ምሽ ኣሎ፣ ብጣዕሚ ቅልጡፍ፣ ብጣዕሚ ስሉጥ፣ ኣብ ቅድሚ ዝጸንሐ ዘበለ፣ ኣብ ከባቢ ዝጸንሐ ኩሉ ከኣ እንታይ ይገብሮ? ይውሕጦ ማለት እዩ። ስለዚ እንታይ ክብለኩም ደልየ ኣሕዋት፣ ኩሉ ግዜ እቲ ንዕላማኻ፣ ነቲ ንስኻ ክትበጽሖ ትደሊ፣ ነቲ ናትካ ሸቶ፣ ነቲ ናትካ ባህጊ፣ ነቲ ናትካ ኣብ ልብኻ ዘሎ ትምኒት ንኡ ንኽትበጽሖ ካብ መጠን ንላዕሊ ብዙሕ ጻዕርን ብዙሕ ምክንኻንን ብዙሕ ግዜን እዩ ዝሓትት። ብሓደ ለይቲ ዝመጽእ ለውጢ ኣብ ህይወት የለን። ለውጢ እኮ ኩሉ ግዜ ጋራንቲድ እንተኾነ፣ ኩሉ ግዜ ዝመጽእ እንተኾነ፣ ንጽቡቕ ለውጢ ኣሎ፣ ሕማቕ ለውጢ ኣሎ። ስለዚ ናብ ጽቡቕ ለውጢ፣ ናብቲ ንስኻ እትደልዮ እትብህጎ፣ ናብ ናትካ ዕላማ ገጽካ ክትጓዓዝ ተኾይንካ፣ ብዙሕ ጻዕሪ የድልየካ፣ ብዙሕ ነገር ክትመሃር የድልየካ። ነቲ ዕላማኻ ናብኡ ንኽትበጽሕ ሪሶርስስ ክትእክብ የድልየካ፣ ከተንብብ የድልየካ፣ ከምኡ ዓይነት ዕላማ ዘለዎም ሰባት ምስኦም ኮኔክት ክትገብር የድልየካ። ኮታ ብዙሕ ጻዕሪ እዩ ዘድልየካ። ከምዚ ዝበልኩኹም ግና እቲ ጻህያይ እንታይ እዩ? እቲ ኔጋቲቭስ እዩ። ኣንጻር ዕላማኻ ዝኾነ፣ ኣንጻር ህይወትካ፣ ኣንጻር ሸቶኻ፣ ኣንጻር ትምኒትካ ዝኾነ ግን ክትኩስኩሶ እውን ኣየድልየካን እዩ። ብቐሊሉ ምስ ኢሉ እንታይ ዝገብረካ? ነቲ ናትካ ዕላማን ትምኒትን ብቐሊሉ ክውሕጦ ይኽእል እዩ። ስለዚ ግዜና ብኸመይ ነሕልፎ ኣለና? ነቲ ንህይወትና ዘቐምስል፣ ነቲ ንህይወትና ንታሕቲ ገጹ ዘውርድ፣ ነቲ ንህይወትና ኣብ ህይወትና ጻህያይ ንዝኾነ ዲና ብዙሕ ግዜ ንህብ ዘለና? ነቲ ኣሉታዊ ዝኾነ ማለት እዩ፣ ነቲ ኣንጻር ጉዕዞና፣ ኣንጻር ዕላማና ዝኾነ ዲና ብዙሕ ግዜ ንህብ ዘለና? ብዙሕ ግዜ ምሃብ ዘይኮነ ኣክቹዋሊ ግዜኻ ምሃብ ማለት እዩ፣ ማለት ኣቬላብል ምዃን፣ ብቐሊሉ ትሰምዖ ማለት እዩ። ወይስ ግዜ ሂብና፣ ዋጋ ከፊልና ንዕላማና ኢና ንዓይ ዘለና? ሕጂ ስለዚ እዚአን ብጣዕሚ እየን ወሰንቲ። ምኽንያቱ ንዕላማኻ ክትበጽሕ እንተኾይንካ ብርድኢት ግዜ ንኡ ዝኾን ፈሊኻ ክትጽዕርን ክትሰርሕን የድልየካ። እንተዘይኮይኑ ክትበጽሕ ኣይትኽእልን ናብቲ ናትካ ዕላማ። እንተ ደኣ ፍሉይ ዝኾነ ግዜ ነቲ ውሽጣዊ ድሌትካ ወይ ነቲ ብጽሑፍ ዘቐመጥካዮ ዕላማኻ፣ ነቲ ሸቶኻ ንኽትበጽሕ ፍሉጥ ዝኾነ ግዜ መዲብካ እንተ ደኣ ዘይትጓዓዝ ሃሊኻ፣ ናብቲ ናትካ ዕላማ ክትበጽሕ ዘይኮንካስ፣ እቲ ኣብ ዙርያኻ ዘሎ ጻህያይ ንሱ እዩ ክውሕጠካ። ናብ ፍረኻ ክትበጽሕ ኣይትኽእልን ኢኻ፣ ንዕላማኻ ንሸቶኻ ከኣ ክትወቕዖም፣ ክትሃርሞም፣ ክትበጽሖም ኣይትኽእልን ኢኻ። ስለዚ ሓንቲ ነገር እየ ክዛረብ ደልየ፣ ወይ ከኣ ክልተ ነገር እየ ክዛረብ ደልየ። ሓንቲ ኣንጻር ዕላማኻ ዝኾነ ናብ ጥፍኣት ገጹ ዝወስደካ፣ ንዕላማኻ ንኸይትበጽሕ ዝገብረካ ነገራት፣ ግዜ ክትህቦ ከማን ኣድልየካን እዩ፣ ከተስተውዕለሉ ይደልየካን እዩ። ኩሉ ባዕሉ ኣብ ከባቢኻ ኣሎ፣ ብቐሊሉ ክውሕጠካ እዩ። እንተ ደኣ ናብ ዕላማኻ ክትበጽሕ ደሊኻ ግን፣ ኩሉ ግዜ ዲሲፕሊን ከድልየና እዩ፣ ጻዕሪ ከድልየና እዩ፣ ትግሃት ከድልየና እዩ፣ ተስፋ ዘይምቑራጽ ከድልየና እዩ። ብርድኢት ኣንጻር እቲ ኣሉታዊ ዝኾነ ነገራት፣ ኣንጻር እቲ ዕላማና ዝኾነ ነገራት ክንጓዓዝ ከድልየና እዩ፣ ኣንጻር እቲ ንፋስ ክንጓዓዝ ከድልየና እዩ ማለት እዩ። ስለዚ ክሳብ ሕጂ ምሳይ ስለ ዝጸናሕኩም ብዙሕ የመስግነኩም። ብኻልእ ኣገዳሲ ቪድዮ ክሳዕ ንራኸብ ከኣ ንኹላትና ሰሰናዩ። ምሳኹም ዝጸናሕኩ ሓውኹም ተስፎም እየ ካብቲ ጠቓሚ ሜድያ ዝብል። ሰሰናዩ። ባይ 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 ባይ።